ሰዓት 9 ኮይኑ ካብ ስቱድዮ ኤሪ ቲቪ ዜና መሰናድኦ ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 27 ጥሪ ዝተዳለዉ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኣዲብ ዓብዴ፣ ምክትታልኩም ብኽብሪ እናዓደምኩ ፈለማ ኣርእስቲ ዜና። መደባት ማሕበራዊ ድሕነት ንምድንፋዕ ብውህደት ክስራሕ ሚኒስተር ልኡል ገብረኣብ ጸዊዓ። ኣብ ዞባ ማእከል መግቢ እንስሳ ብምውሓስ ምህርተን ንምስሳን ይስራሕ ኣሎ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሓምሻይ መድረኽ ዙር ጋቦን ሳልሳይ ወጺኡ። ኣብ 2022 መጠን ናይቲ ኣሜሪካ ናብ ካልኦት ሃገራት ዝሸጠቶ ኣጽዋር ብናህሪ ከም ዝወሰኸ ተገሊጹ። ናብ ዩክሬን ዝለኣኽ ዘሎ ወታደራውን ፋይናንሳውን ደገፍ ዓሚቕ መርበባት ምጥፋእ ከም ዝፈጠረ ተሓቢሩ። ቁጠባ ቻይና ኣብዚ ዓመት እዚ ብ4.8 ሚእታዊት ክዓቢ ከም ዝኽእል ተኣሚቱ። ዝርዝር ዜና። መደባት ማሕበራዊ ድሕነት ንምድንፋዕ ብውህደት ክስራሕ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብ26 ጥሪ ኣብ ዝተኻየደ ገምጋም ጨንፈር ዞባ ደቡብ ጸዊዓ። ናብራ ዝተሃስየ ኣካል ሕብረተሰብ ምምሕያሽ ተልእኾ ናይቲ ሚኒስትሪ ምዃኑ ዝሓበረት ሚኒስተር ልኡል፣ ንዝተጨበጠ ዓወታት ዓቂብካ ዝለዓለ ውጽኢት ንምምዝጋብ ነፍሲ ወከፍ ኣባል ብትግሃት ክሰርሕ ኣተሓሳሲባ። ኣብ ዞባ ደቡብ ኣብ ዝሓለፈ ዓመት ልዕሊ 75 ሚልዮን ናቕፋ ደበስ ንስድራ ስዉኣት ብመንግስቲ ክኽፈል እንከሎ፣ ልዕሊ 1.8 ሚልዮን ናቕፋ ደገፍ ድማ ንጽጉማት ከም እተኸፋፈለ ዝቐረበ ጸብጻብ ኣነጺሩ። ሓላፊ እቲ ጨንፈር ኣቶ ሃይለ ገብረሚካኤል፣ ምንባይ ስድራ ስዉኣት፣ ስንኩላንን ጽጉማትን ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ኣብዚ ዓመት እዚ ኣፍልጦ ህዝቢ ንምዕባይ ጎስጓሳዊ ንጥፈታት ንምሕያል፣ ከምኡውን ብጥሪት፣ ካሮን ኪዮስክን ዝተጣየሱ ጽጉማት ዘምጽእዎ ለውጢ ንምግምጋም ክስራሕ ምዃኑ ሓቢሩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ድማ፣ ንጥፈታት ጨንፈር ዕዮን ማሕበራዊ ድሕነትን ንምሕያል፣ ኣፍልጦ ናይቲ ስራሕ ዝዓብየሉ መደባት ክስራዕ ብምልባው፣ ምምሕዳር ዞባ ኣብ ጎኖም ከም ዘሎ ኣረጋጊጹ። ኣብ ዞባ ማእከል መግቢ እንስሳ ብምውሓስ ምህርተን ንምስሳን ይስራሕ ኣሎ። ብዛዕባ እቲ መደባትን ውጽኢቱን ወኪል ኤሪና ዮናታን ዕብየን ዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ጨንፈር ሃብቲ እንስሳ ዞባ ማእከል፣ ውሕስነት መግቢ እንስሳ ብምርግጋጽ፣ ካብአን ዝርከብ ምህርቲ ንምስሳን ይሰርሕ ከም ዘሎ ሓቢሩ። ወኪል እቲ ጨንፈር ኣቶ ፍስሃየ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ከብቲ፣ ጤለ በጊዕ፣ ኣፍራስ፣ ኣእዱግ፣ ሓሰማታትን ማንቲለታትን ዝርከበአን ኣስታት 115,000 ዝተመዝገባ ጥሪት ከም ዘለዋ ጠቒሱ፣ ቀረብ ቀጠልያ መግቢ እንስሳ ንምርግጋጽ ብዝተኻየደ ጻዕሪ፣ ልዕሊ 60,000 ኩንታል ከም ዝፈረየ፣ እዚ ድማ ካብቲ ቅድሚኡ ዝነበረ ዓመት ብ43 ሚእታዊት ከም ዝወሰኸ ገሊጹ። ብዘይካዚ፣ ኣብ 2022 ኣስታት 54,000 ኩንታል ተረፈ ኣካል ቃንጫን ሳዕርን ከም እተኣከበን ቀለብ ሸውዓተ ኣዋርሕ ከም ዘውሕስን ኣነጺሩ። ብጠቕላላ ኣብዚ ዓመት እዚ ልሙዕ መግቢ ዝፈረየ ልሙዕ መግቢ እንስሳ ኣብ 2022 651 ቶን እዩ። ኣብ 2021 ከኣ 4531 ቶን ፈርዩ። ስለዚ ምስ ናይ ዓሚ ክወዳደር ከሎ እዚ ናይ ለዘበን ብ43 ከም ዝወሰኸ። ቀንዲ ምኽንያት ዝወሲኽዎ ዘሎ ከኣ እንታይ እዩ? እቲ ዝነበረ ጽቡቕ ክራማት ስለ ዝነበረ ኣብቲ ናይ ምፍራይ ልሙዕ መግቢ እንስሳ ዓብዪ ኣስተዋጽኦ ነይርዎ ማለት እዩ። ኣብ ተርፈ ምህርቲ እውን ዓብዪ ክስታይ ተገይሩ ነይሩ እዩ። ካብ ቃንጫ፣ ካብ ሓሰር፣ ካብ ሳዕሪ ብጠቕላላ 53,757 ቶን መግቢ እንስሳ ፈርዩ ማለት እዩ። ስለዚ እዚ ብገምጋም ክንሪኦ ከለና ዳርጋ ነዘን ኣብ ዞባ ዝርከባ እንስሳ ንሸውዓተ ወርሒ ቀለብ ከም ዝኣክል ይግመት። ጥዕና እንስሳ ንምሕላው እውን 71,328 ጥሪት ክኽተባ ከለዋ፣ መስርሕ ምድቓል ናይ ጸባ ከብቲ እውን ከም እተኻየደ እቲ ሓበሬታ ኣፍሊጡ። ለዘበን ኣብዚ 2022 71,328 እንስሳ ከም ተኸትባ፣ ተኸቲበን ዘለዋ ከብቲ፣ ጤለ በጊዕ፣ ኣኽላባት ብብዝሒ። ምስ ናይ ዓሚ ክንሪኦ ከለና ናይ ዓሚ ዳርጋ 119,229 እየን ተኸቲበን ነይረን። ስለዚ ምስ ናይ ዓሚ ክንወዳድሮ ከለና ዳርጋ ብ40 ሚእታዊት ጎዲሉ ኣሎ። ኣብ 2022 1,027 ከብቲ ተዳቒለን፣ ኣብ 2021 ከዓ 1,135 ከብቲ ተዳቒለን ማለት እዩ። ሕጂ ኣብዚ እንተ ደኣ ርኢናዮ ምስ ናይ 2021 ከነወዳድር ከለና ዳርጋ ብ9.5 እዩ ጎዲሉ። እዚ ዝኾነሉ ቀንዲ ምኽንያት ከዓ እታ ናይትሮጅን ፕላንት ተባላሻ ስለ ዝነበረት ኣብዚ ክልተ ወርሒ እዚ ዳርጋ እቲ ንጥፈታት ናይ ምድቓል ኣይነበረን። ስለዚ ከምኡ ስለ ዝኾነ እቲ ናይ ለዘበን ንጥፈታት ካብቲ ናይ ዓሚ ብቁሩብ ጎዲሉ ኣሎ፣ ብ10 ሚእታዊት ዳርጋ ጎዲሉ ኣሎ ማለት እዩ። በዚ መሰረት ቀረብ ጸባ ብ18 ሚእታዊት ክብ ኢሉ 8.2 ሚልዮን ሊትሮ ከም ዝበጽሐ፣ ምህርቲ መዓር ድማ ካብ 9,329 ዕስለ ኣናህብ 784 ኩንታል መዓር ከም እተረኽበን ናይ 27 ሚእታዊት ዕቤት ከም ዘርኣየን በሪሁ። ብጠቕላላ ዳርጋ 9,329 ዝኾኑ ዕስለ ንህቢ ኣለውና ማለት እዩ። እዚኦም ከዓ ካብ ዘበናዊ፣ ባህላዊ፣ ጋብላዊ ተባሂሎም ኣብ ሰለስተ፣ ስለዚ 9,329 ኣለና ማለት እዩ። ምስ ናይ ዓሚ ከነወዳድሮ ከለና ዓሚ 7,380 እዩ ነይሩ። ስለዚ ምስ ናይ ለዘበን ከነወዳድሮ ከለና ሕጂ ብ26 ወሰኽ ከም ዘርኣየ እቲ ብዝሒ ዕስለ እዩ ዘርእየና ዘሎ። ካልእ እቲ ዝፈረየ መዓር እንተ ደኣ ርኢናዮ እውን ኣብ 2022 784 ኩንታል መዓር ፈርዩ። እዚ ካብ ሰለስቲኡ ማለት እዩ። ካብ ሰለስቲኡ፣ ካብቲ ዘበናዊ፣ ካብቲ ጋብላውን ካብቲ ባህላውን ዝፈረየ ቆቦ መዓር ማለት እዩ። ምስ ናይ ዓሚ ክንሪኦ ከለና ከዓ 616 ኩንታል ፈርዩ ማለት እዩ። ስለዚ ከነወዳድሮ ከለና ናይ ዓምን ናይ ለዘበንን ብ27 ሚእታዊት ዕብየት ኣርእዩ ኣሎ ማለት እዩ። ንምርባሕ ደርሁን ምህርቲ እንቃቑሖን ብዝምልከት 48,413 ጨቓዊት ን96 ሓረስቶት ብስማዊ ዋጋ ከም እተዓደለ፣ ምህርቲ እንቃቑሖ ድማ ኣስታት 4 ሚልዮን ከም ዝነበረ ተገሊጹ። ኣብ መወዳእታ ኣቶ ፍስሃየ፣ እቲ ጨንፈር ሞያዊ ዓቕሚ ኣባላቱን ሓረስቶትን ንምምዕባል ብድምር 200 ሰባት ዝተሳተፍዎ ስልጠናታት ከም እተወደበን ኣብ ዝሰላሰል ንጥፈታት ደራኽ ተራ ከም ዝነበሮን ሓቢሩ። ውዳበ መንእሰያት ሰራሕተኛታት ንኡስ ዞባ ፎሮ ጉባኤ ብምክያድ ንጥፈታቱ ተኣሊ ሓዳስ ኣካያዲት ኣካል መሪጹ። ኣብቲ ጉባኤ ኣብ ዝቐረበ ጸብጻብ ኣብ ዝሓለፈ 5 ዓመት ዓቕሚ መንእሰያት ንምዕባል ስልጠናታት ከም ተዋህበ፣ ኣብ ምትግባር ቅጥዕታት ምክልኻል ኮቪድ-19 ድማ ዝምስገን ስራሕ ከም እተዓመ ተገሊጹ። ስፖርታውን ስነ ጥበባውን ንጥፈታት ኣብ ምሕያል ምምሕዳራት ከባብን ንኡስ ዞባን ዝምስገን ኣበርክቶ ከም ዝገበሩ እውን ተሓቢሩ። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ ዑስማን ኣሕመዲን ኣብ ዘስምዖ ቃል፣ ምድንፋዕ ውዳበ ሰራሕተኛታት መንእሰያት ኣብዚ ዓመት እዚ ብዝሓየለ መልክዑ ክስርሓሉ ምዃኑ ኣረጋጊጹ። ኣብ ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካን ውዳበን መንእሰይ ተኽለ ዘርአ ብግድኡ፣ ተራን ኣበርክቶን መንእሰያት ኣብ ምሕላውን ምዕቃብን ክብርታት ሕብረተሰብ ወሳኒ ምዃኑ ኣስሚሩሉ። ጸሓፊ ህግደፍ ኣቶ ኣሕመድ ሳልሕ ድማ፣ ዝተመርጸት ሓዳስ ኣካያዲት ኣካል ትምህርትን ሞያን ዝሰነቑ መንእሰያት ምፍራይ ካብ ቀዳምነታታ ሰሪዓ ክትሰርዕ ተላብዩ። ውዳበ መንእሰያት ሰራሕተኛታት ንኡስ ዞባ ፎሮ ኣብ ኩለን ትካላት መንግስቲ፣ ግንባራትን ማሕበራትን ዝነጥፉ ኣስታት 150 ኣባላት ኣለዎ። ቤት ጽሕፈት ትምህርቲ ንኡስ ዞባ ዓረዛ ውጽኢት ተምሃሮ ኣብ ሃገራዊ ምርመራታት ማእከላይን ካልኣይን ደረጃ ንምምሕያሽ ክካየድ ኣብ ዝጸንሐ ንጥፈታትን ውጽኢቱን ዝዘተየ ርክብ ኣካይዱ። ርእሰ መምህራን ኣብ ዘቕረብዎ ጸብጻብ፣ ተወሳኺ ሓገዝ ትምህርቲ ውጽኢታዊ ምንባሩ ብምጥቃስ፣ ኣብ ተምሃሮ ናይ ተወዳዳርነት መንፈስ ንምሕዳር ዝተኻየደ ውድድራት እውን ደጋፊ ምዃኑ ሓቢሮም። ኣብቲ ገምጋም ኣስታት 4,000 ሕቶታት መምህራን ተዋጺኡ፣ ንተምሃሮ ሻምናይ ክፍሊ መገምገሚ መርመራ ከም ተዋህበ፣ ተምሃሮ ድማ ካብ 80 ክሳብ 100 ሚእታዊት ውጽኢት ከም ዘመዝገቡ ሓላፊ ትምህርቲ መምህር ተስፋሂወት ወልደገርግስ ገሊጹ። ኣብ መወዳእታ ዝወጸ መደባት ሓገዝ ትምህርቲ ኣብ ኩለን ኣብያተ ትምህርቲ ክትግበር፣ ወለዲ ድማ ንኣገዳስነት ናይቲ ዝወጸ መደባት ተረዲኦም ዕቱብ ምክትታል ክገብሩ መዘኻኸሪ ቀሪቡ። ኣብ ንኡስ ዞባ ዓረዛ ካብ ቅድመ ትምህርቲ ክሳብ ካልኣይ ደረጃን መደብ ትምህርቲ ንዓበይትን ብጠቕላላ 25,700 ተምሃሮ ትምህርቶም ይከታተሉ ኣለዉ። ኣብ ከተማ ዓዲ ቀይሕ ንሰለስተ ኣዋርሕ ብዝተፈላለዩ ሞያታት ዝሰልጠኑ 128 መንእሰያት ብ26 ጥሪ ተመሪቖም። እቲ ስልጠና ስነ ጽባቐ ጸጉሪ ርእሲ፣ ቪድዮ ካሜራን ማሕበራዊ ስነ ፍልጠትን ከም ዘጠቓልል ዝሓበረ ሓላፊ ሃማመተኤ ኣብ ንኡስ ዞባ ዓዲ ቀይሕ ኣቶ ኢብራሂም ባሮለ፣ ዓቕሚ ንዘለዎም ብስማዊ ክፍሊት፣ ዓቕሚ ንዘይብሎም ድማ ብነጻ ከም ተዋህበ ኣብሪሁ። ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ብወገኑ፣ ብቑዕ ሞያ ዝዓጠቐ መንእሰይ ቅላሲ ዝውጠን መደባት ምዃኑ ብምጥቃስ፣ ንጥፈታት ውዳቤታትን ስልጠናታትን ንምትብባዕ ደገፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። መበል 16 ዙር ጋቦን ሎሚ ንሓምሻይ መድረኽ ኣብ ዝቐጸለሉ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ሳልሳይ ወጺኡ። ኣብ ራብዓይ መድረኽ ክልተ ደረጃታት ምምሕያሽ ቀዳመይቲ ዝተሰርዐት ሃገራዊት ጋንታ ኤርትራ ድማ ደረጃ ዓቂባ። ተስፋልደት መብራህቱ ጸብጻብ ኣለዎ። ተቐዳዳማይ ሃገራዊት ጋንታ ቅድድም ብሽክለታ ኤርትራ ሄኖክ ሙሉብርሃን ሎሚ ኣብ ዝተኻየደ ሓምሻይ መድረኽ ዙር ጋቦን ሳልሳይ ደረጃ ሒዙ። ሄኖክ ኣብዚ 104 ኪሎ ሜተር ዝሸፈነ ጎልጎል ዝዓብለሎ መድረኽ ምስ ስጳኛዊ ፈርናንደዝ፣ ፈረንሳዊ ሱብ ጄፈርን ካልኦት ኤውሮጳውያን ተቐዳደምትን ድሕሪ ዝገበሮ ሓያል ቅጽበታዊ ውድድር እዩ ነዚ ብሉጽ ውጽኢት ኣመዝጊቡ። ብዘይካዚ ሚካኤል ሃብቶም፣ ናትናኤል ብርሃንን ኣኽሊሉ ኣረፋይነን ብተኸታታሊ ካብ 14 ክሳብ 16 ደረጃ ክስርዑ ከለዉ፣ ዳዊት የማነ ከኣ መበል 21 ተርታ ወጺኡ። ትማሊ ካልኣይ ደረጃ ዝሓዘ ሜሮን ተሾመ እውን ዝኾነ ግዜ ከይከሰረ ምስዛ ዓባይ ጉጅለ ብምዃን መበል 37 ደረጃ ተሰሪዑ። ሓምሻይ መድረኽ ዙር ጋቦን ኣዝዩ ፈታኒ ብዘይምንባሩ፣ ዓባይ ጉጅለ 47 ተቐዳደምቲ ሒዛ እያ ናብ መዛዘሚ ሕንጻጽ በጺሓ። በዚ መሰረት ሄኖክ ሙሉብርሃን ንብሉጽ መንእሰይ ተቐዳዳማይ ትወሃብ ጻዕዳ ማልያ ደጊሙ ናብ ዝባኑ ክመልሳ ከሎ፣ ኣብ ናይ ግዜን ናይ ነጥብን ማልያታት ከኣ ናብ ሳልሳይ ደረጃ ሓኺሩ ኣሎ። ሄኖክ ኣብ ናይ ግዜ ውድድር እውን ካብቲ ቀዳማይ ዘሎ ጄሰን ታሰን ብ17 ካልኢት ጥራይ እዩ ድሒሩ ዘሎ። ሰማያዊት ናይ ነጥቢ ማልያ ንምውሳድ ኣብ ዝግበር ዘሎ ቅልስ ከኣ 78 ነጥቢ ኣዋህሊሉ ኣሎ። ነዚ ቅልስ ጄሰን ታሰን ብ112 ነጥቢ ክመርሖ ከሎ፣ ሱብ ጄፈር ድማ ብ94 ነጥቢ ቅድሚ ሄኖክ ተሰሪዑ ኣሎ። ኣብዚ መድረኽ ናይ ዓቐብ ቅጽበታዊ ውድድር ብዘይምንባሩ፣ ኣኽሊሉ ኣረፋይነ ብ8 ነጥቢ ሳልሳይ ደረጃ ተሰሪዑ። ነዚ ውድድር ዝመርሖ ዘሎ ቤልጂማዊ ሌናርድ ቴግለስ እውን ከም ናይ ኣኽሊሉ ተመሳሳሊ 8 ነጥቢ እዩ ዘለዎ። ሃገራዊት ጋንታ ቅድድም ብሽክለታ ኤርትራ ብጋንታ ንፈረንሳዊት ክለብ ቶታል ኢነርጂን ቤልጂማዊት ጋንታ ቢንጎልን ብ19 ካልኢት መሪሓ ኣብ ቅድሚት ተሰሪዓ ኣላ። ሎሚ ዓመት ንመበል 16 ግዜኡ ዝካየድ ዘሎ ላል ትሮፒካል ኣሚሳ ቦንጎ ጽባሕ 127 ኪሎ ሜተር ብዝሽፍን ሻድሻይ መድረኽ ክቕጽል፣ ሰንበት ድማ ዓቐብ ብዘለዎ ናይ 130 ኪሎ ሜተር ሻውዓይ መድረኽ ክዛዘም እዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ 2022 መጠን ናይቲ ኣሜሪካ ብቐጥታ ናብ ካልኦት ሃገራት ዝሸጠቶ ኣጽዋር ብልዑል ናህሪ ከም ዝወሰኸ ጸብጻባት ሓቢሮም። እቲ መጠን ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 48 ሚእታዊት ከም ዝዓበየ ተገሊጹ። ብዘይካዚ ብመንገዲ ኣሜሪካ ዝተገብረ መጠን መሸጣ ኣጽዋር ብ49 ሚእታዊት ከም ዝወሰኸ ተፈሊጡ ኣሎ። እቲ ተርእዮ ብፍላይ ድሕሪ ምውላዕ ኲናት ዩክሬን ብናህሪ ከም ዝወሰኸ ዝጠቕሱ ጸብጻባት፣ ኣሜሪካ ኣብ ውሽጢ ሓደ ዓመት ጥራይ ናብ ዩክሬን ልዕሊ 100 ቢልዮን ዶላር ዝዋግኡ ኣጽዋር ከም ዝለኣኸት የረድኡ። ኲናት ዩክሬን ኣብ ምስሳን መሸጣ ኣጽዋር ሃገራት ምዕራብ ዝዓበየ ዕድል ምዃኑ ወታደራውያን ክኢላታት ክሕብሩ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ ኣሜሪካ F-16 ዝዓይነተን ናይ ውግእ ነፈርቲ ናብ ዩክሬን ክትልእኽ ምዃና ትሕብር ኣላ። ኣሜሪካን ጀርመንን ዝርከበን ሃገራት ምዕራብ ናብ ዩክሬን ዘመናውያን ታንክታት ንምልኣኽ ከም ዝወሰና እዩ ዝፍለጥ። እቲ ስጉምቲ ነቲ ኲናት ዘናውሕን ክሳራታቱ ዘዕብን ምዃኑ ዝገለጸ መንግስቲ ሩስያ ብትሪ ኮኒንዎ እዩ። ናብ ዩክሬን ዝለኣኽ ዘሎ ገዚፍ ወታደራውን ፊናንሳውን ደገፍ ኣብታ ሃገር ዓሚቕ መርበባት ምጥፋእ ከም ዝፈጠረ ተገሊጹ። ነቲ ተርእዮ ሓድሽ ውግእ ክብል ዝገለጾ መንግስቲ ዩክሬን፣ ኣብቲ ገበን ከም እተዋፈሩ ዝኸሰሶም ብርክት ዝበሉ ሰበ ስልጣን ካብ ስርሖም ኣባሪሩ ኣሎ። እቲ ተርእዮ ብሰንኪ ኲናት ኣብታ ሃገር ተፈጢሩ ንዘሎ ፖለቲካውን ማሕበረ ቁጠባዊ ጸገማት መሊሱ ኣኽሪርዎ ከም ዘሎ እዮም እቶም ተዓዘብቲ ብተወሳኺ ዝጠቕሱ። ፕረዚደንት ቭላድሚር ዘለንስኪ ኣንጻር ምጥፋእ ዝሰርሕ ፍሉይ ኣሃዱ ኣቒሙ ኣሎ። እንተኾነ ግና፣ እቲ ክስተት ሱር ሰዲዱ ምህላዉ ዝገልጹ ናይ ቀረባ ተዓዘብቲ፣ ብቐሊሉ ዝግታእ ከም ዘይመስል ይእምቱ። ንሩስያ ንምድኻም ተባሂሉ ናብ ዩክሬን ዝጓርድ ዘሎ ወታደራውን ፋይናንሳውን ደገፍ፣ ነታ ሃገር ናብ ተወሳኺ ቅልውላው ክሸማ ከም ዝኽእል ኣቐዲሙ ክሕበር ጸኒሑ እዩ። ቁጠባ ቻይና ኣብዚ ዓመት እዚ ብ4.8 ሚእታዊት ክዓቢ ከም ዝኽእል ክኢላታት ናይቲ ዓውዲ ኣሚቶም። እቲ ዕብየት ምስ ናይ 2022 ክነጻጽር እንከሎ ብ1.8 ሚእታዊት ክብ ክብል ምዃኑ እቶም ክኢላታት ገሊጾም ኣለዉ። ቁጠባ ቻይና ኣብ ዝሓለፈ ዓመት ብኣስታት 3 ሚእታዊት ከም ዝዓበየ ዝጠቕሱ ጸብጻባት፣ እቲ ትሑት መጠን ዕብየት ብሰንኪ ለበዳ ኮሮና ቫይረስ ምንባሩ የረድኡ። ኣብ ቁጠባ ዓለም ከቢድ ስምብራት ዝገደፈ ለበዳ ኮሮና ቫይረስ ኣብዚ እዋን እዚ ብኸፊል ሃዲኡ ከም ዘሎ እዩ ዝፍለጥ። ይኹን እምበር፣ ኲናት ዩክሬንን ክሊማዊ ምምዝባልን ንዕቤት ቁጠባ ዓለም ብኣሉታ ካብ ዝጸልዉ ዘለዉ ረቋሒታት ምዃኖም ይጥቀስ። ብሰንኪ እቲ ተርእዮታት፣ ቁጠባ ዓለም ኣብዚ ዓመት እዚ ናብ ደረጃ ዝሕታለ ክወርድ ከም ዝኽእል ኣህጉራዊ ማዕከን ገንዘብን ባንኪ ዓለምን ከጠንቅቑ ጸኒሖም ኣለዉ። ምትፍናን እስራኤልን ፍልስጤምን ኣብዚ ዓመት እዚ መሊሱ ከም ዝኸርር ምስቲ ኩነታት ቅርበት ዘለዎም ወገናት ሓቢሮም። ንሳቶም ነዚ ዝገለጹ፣ ሰራዊት እስራኤል ትማሊ 26 ጥሪ ኣብ ሰሜናዊ ሸነኽ ምዕራባዊ ገማግም ኣብ ዝርከብ መዓስከር ስደተኛታት ብዘካየዶ ስርሒት ብውሕዱ 10 ፍልስጤማውያን ድሕሪ ምቕታሉ እዩ። በቲ ኣብ ጀኒን ዝተኻየደ ሰፊሕ ወታደራዊ ስርሒት ዓሰርተታት ካልኦት ከም ዝቖሰሉ ጸብጸባት ሓቢሮም። እዚ ከምዚ ኢሉ እንከሎ፣ እስራኤል ካብ ወሽመጥ ቃዛ ድሕሪ ዝተተኮሰላ ሮኬታት ናብቲ ወሽመጥ ደብዳብ ከም ዘካየደት ተገሊጹ። በቲ ደብዳብ ከቢድ ንዋታዊ ዕንወት ከም ዝወረደ እዮም ናይ ቀረባ ተዓዘብቲ ዝሕብሩ ዘለዉ። ነዚ እስራኤል ዘካየደቶ ወታደራዊ ስጉምታት ዝኾነነ ፕረዚደንት ፍልስጤም ማሕሙድ ዓባስ ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። እስራኤል ኣብዚ ዓመት እዚ ብዘካየደቶ መጥቃዕትታት ዛጊት ልዕሊ 30 ፍልስጤማውያን ከም እተቐትሉ እዩ ዝግለጽ። እታ ሃገር ኣብ 2022 ኣብ ምዕራባዊ ገማግምን ወሽመጥ ቃዛን ብዘካየደቶ መጥቃዕትታት ቆልዓ ሰበይቲ ዝርከብዎም ልዕሊ 170 ፍልስጤማውያን ከም እተቐትሉ ጸብጻባት ይጠቕሱ። ሩስያን ቤላሩስን ኣብ ምዕራባዊ ሸነኽ ቤላሩስ ሓባራዊ ወታደራዊ ልምምድ ኣካይደን። እቲ ንኽልተ ሳምንታት ዝቐጸለ ልምምድ ኣካል ናይቲ ወታደራዊ ዓቕመን ንምድንፋዕን ንምውሃድን ከካይድዎ ዝጸንሓ ወታደራዊ ንጥፈታት ምዃኑ ሰብ መዚ ምክልኻል ክልቲኤን ሃገራት ኣፍሊጦም። እቲ ልምምድ ብሰንኪ ምትእትታው ሃገራት ምዕራብ ክስዕብ ንዝኽእል ጸጥታዊ ስግኣት ንምምካት እውን ተራ ከም ዝህልዎ ተገሊጹ። ጎረባብቲ ሃገራት ሩስያን ቤላሩስን ሓባራዊ ወታደራዊ ልምምድ ከካይዳ ናይ ፈለማ ከም ዘይኮነ ጸብጻባት ይጠቕሱ። ጸጥታ ዞባ ምብራቕ ኤውሮጳ ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ሚያንማር ጸጥታዊ ቅልውላው ዘስዓቦ ማሕበረ ቁጠባዊ ጸገማት መጠን ፍርያት ዕጸ ፋርስ ብናህሪ ከም ዝወሰኸ ተገሊጹ። ኣብታ ሃገር ኣብ 2022 መጠን ፍርያት ዕጸ ፋርስ ኣስታት 800 ሜትሪክ ቶን ከም ዝበጽሐ፣ እዚ ድማ ዕጽፊ ናይቲ ኣብ 2021 ዝፈረየ ምንባሩ ጸብጻባት ይሕብሩ። ኣብ ሚያንማር ነቲ ኣብ ወርሒ ለካቲት 2021 ዝተኻየደ ወታደራዊ ዕልዋ ስዒቡ ዝተኸስተ ኩሉ መዳያዊ ቅልውላው፣ ህዝቢ ናብ ፍርያት ዕጸ ፋርስ ክነጥፍ ባይታ ከም ዝፈጠረ እዩ ዝግለጽ። ኣብታ ኤስያዊት ሃገር ዝካየድ ዘሎ ግዳማዊ ምትእትታው ነቲ ተርእዮ ካብ ዘጋድዱ ዘለዉ ጠንቅታት ምዃኑ እውን ናይ ቀረባ ተዓዘብቲ ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። መደባት ማሕበራዊ ድሕነት ንምድንፋዕ ብውህደት ክስራሕ ሚኒስተር ልኡል ገብረኣብ ጸዊዓ። ኣብ ዞባ ማእከል መግቢ እንስሳ ብምውሓስ ምህርተን ንምስሳን ይስራሕ ኣሎ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሓምሻይ መድረኽ ዙር ጋቦን ሳልሳይ ወጺኡ። ኣብ 2022 መጠን ናይቲ ኣሜሪካ ናብ ካልኦት ሃገራት ዝሸጠቶ ኣጽዋር ብናህሪ ከም ዝወሰኸ ተገሊጹ። ናብ ዩክሬን ዝለኣኽ ዘሎ ወታደራውን ፋይናንሳውን ደገፍ ዓሚቕ መርበባት ምጥፋእ ከም ዝፈጠረ ተሓቢሩ። ቁጠባ ቻይና ኣብዚ ዓመት እዚ ብ4.8 ሚእታዊት ክዓቢ ከም ዝኽእል ተኣሚቱ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።